أبزبز حبرة حساب نحد أكل أبالناتك ويدقافي خمسة يكون مستفلت بوز متسكا كله نجر ناي منسك بحري لعلي for example أب حبرة حساب ناب إيرترا تاريخا نيبولهم زم منافقان نيبولهم دك إجلة نيبولهم دك كمز أوراجا نيبولهم زم كمز هايمانوتهم حبرة حساب بعلماما نجروب ناي مصرف بحري نرينا منم زحبا أيكونن ياو تصادق تتصادقك نوكم يبلنا سلازبلكا زيل أيكونني تايداني as people نتحمامكا identify جيركا نتزلنا شجر علينا نزخ الناس قولنا ازي بحالي ازاي بحالي إلنا تبقسوه نوسد علينا سويل كاجن باك أبعال ما نحنا خمزينا نحنا شواتاتنا نحنا لباماتنا ازي عيدلني كل جزء سجماتك مقرافي زدلي رؤسو بعلو زلي تقين حدا حبرته سبوي حدا والكسب فتشي ما يعبني سماو بانديرا حيسكا مقام مستجمره جلا امنا بوليتيكا تمرت زقوسم وغنات كم بعل كالد ابرا اذ ነገር ዚ ካብረፍዑ ጉድአቱ ከም ዝበዝህ የእንፊቶም ነይሮም እዮም ግና ሰማዕ ይረኸቡን ጥራይ እዞም ዓበይቲ ሰባት ኣብ ሜዳ ይመጹ ይዛረቡ እትናቶም ተሞክሮ እትናቶም ካብ አካዳሚ ዲዩ ካብ ገሊድ ይዞም ጽዎ ፍልጠት ኩሉ ናብ ጎሓፍ ድርበ ማለት እዩ ሰማዕ ረኺቡ እገለ ከምዚ ነይሩ እገለውን ከምዚ ኢሉ ነይሩ እስኪ ዲስከስ ንግበረሉ ዝብል ባይታ ኣይትርኢን ኢኻ ሰማዕ እኳ ተዘይረኸቡ እቲ ዝበሎ ኮይኑስ ሕብረተሰብ ኣብ ደገፍቲ ቀያሕ ባንዴራን ሰማያዊ ባንዴራ የተባሂሎም ተፈላለዮም ክሳብ ህይወት ምትሕላፉን ተበጽሒዩ ኣብ እስራኤል ብዙሓት ኣሕዋትና ኣብ ገለገለ ቦታታቱን ክንደይ ሽግር ኣብ ኤውሮፓ ርኢና ኢና ማለት እዩ ሕማቕ ትዕድልትን ሕማጋት ኣጋጣምን እዚ እዚ ከምዚ ዓይነት ስፔሻሊ ኣብ ስደት ወፂኻ ኣብ ሕብረተሰብ ዓበይቲ ሰባት ኮይና ክንርአ ዝግባአና ኣብቲ ዘለና ሽግር ካሊእ ኸዓኒ ሽግር ንውስኽ ማለት እዩ እዚኦም ከምዚኦም ንምባል ባይታ ኣግፊሑ ዝባንዴራ ማለት እዩ ኣብ ስደት ዝተወልዱ ህፃናት ከይተረፉ ኸማን ምክፍፋል ብሰንኪቲ ዝርእዎ ዘለዉ ዓይነት ባንዴራ ነንሕድሕዱ ሰብ ክከፋፈል ጀሚሮም ኣለዉ ዘረኻኸበሎውን ኣብ ቤት ትምህርቲ ሓቲቶም ድተሸገሩ እዚ ባንዴራና ክሳዕ ከምዚ ኣብ ስደት ተበጽሒሎ ማለት እዩ ገና ኣብ ስደት ንዝተወልደ ኸማን እዚ ናይ እርግማን እዩ ሕጁን ጽምዶ መጽኡ በዚ መንግስቲ ካብ መጸ ንዮ ንበሎ ዝበሉ ናይ ሰማያዊ ባንዴራ ደገፍቲ ኣና ኣይስካ ዝረአ ኣይኮነን ኖ ብመንግስቲ ስለዝመጸ ኩሉ በቃ ክጸልኦለኒ ወይ ከዓ ብተቃዋማይ ስለዝመጸ ኩሉ ክጸልኦለኒ ይኮነን እንታይ ደኣኒ ኣብ ሓደ ሰብ ሕማቕ ኣሎ ጽቡቕ ኣሎ ነቲ ጽቡቕ ንቕበሎ ነቲ ሕማቕካ ነጽጎ ንዮ በሎ ብኡድ መጸ ወርቂ ብኡድ መጸ ጨርቂ ኣየልየንን ዝበሃል ኣዘራርባ ግን ተመራጺ ኣይኮነን ንኽምርምርዎ ዕድል ክህቡ ነቲ ሕማቕ ክነጽጉ ነቲ ጽቡቕ ከቕርቦ ምበለጸ እዛ በኣልማማ ንዮ በላ ዓዲ ኣያጋበረትናን ሕጁን ኣይከትጋብረናን እያ ዘላ ሰርቲርስ በቃ እዚኦም ንዮ በሎም ይሂ እዚኦም ከምዚኦም ይሂ እዚኦም ጀልፋፋት እዮም ይሂ እዚኦም ኣገው እዮም ይሂ እዚኦም ከምዚኦም እንታይ ኣርቢሕና ናምበር 1 በኣልማማ ንኹሉ ንግሩፕ ኣይጽረፍን ምክንያቱ ኣብ ኩሉ ሕማቕ ኣሎ ኣብ ኩሉ ከዓ ጽቡቕ ኣሎ ማለት እዩ ኣብቲ ቴክኒካል ፓርት ናይቲ ጽምዶ ዘይመቐበሊ ምክንያቱ እንተሎ ኣኡ ክንርኢ ዝበለጽ ኣደንፋዕ ሓሳብ ነዚ ተበጊሱ ዘሎ ድማን ክንውስኽ ምተገበአ whosoever he is or she is ካብ ደጋፋ ይኹን ካብ ተቃዋማይ ነዚ ጽምዶ መጺ ዘሎ ኖ ባሓደ ኣወል ስዒድ ዝተባህለ ሽጋራ ዝሰቲ ነበረ ናይ ቺካ ሰብ ኖ it doesn't matter whosoever is እንታይ ክንዳኻ ዘይኣኽላስ ባኣኻ ይወራዘያ ዝበሃል ኣሎ እቲ ዝጽዑ ኣካል ነሰብዚ ረቂሑ እዚ ናይ ዝጽምዶ ኣካይድ ኢሉ ረቂሒልና ኣሎ ንውላትና ማለት እዩ ንሕና ደገድሰና እቲ ሰብ ወይ ትልኣኽ ደይኮነ እቲ ትሕዝቶ እዩ ኣውኸ ከመይ ጌርና ዳይቨርት ጌርና ናብ ረብሓና ንቕይሮ ናብ ጽቡቕ ንቕይሮ እዚ ክሕሰብ ዘለዎ ዳ ኣንበረይ በኣልማማ ባቃ ኖ ነቲ ሰብ ተሰኪሞ ዘሎ ምንኣስ ገለገለ ኣዝዮም ባቃ ናይ ፖለቲካ መምሃራንና ኢሎም ንነብሶም ሃይ ስኩል ከማን ዘይወዱ ኣብ ስደት ተቐሚጦም ዓብይ ሕብረተሰብ ብዙሕ ሕብረተሰብ ዝኽተሎም ኖ ብመልክዕ ከይጠረፈ እዚ ጭቡጥ እንታይ ኣለዎ ወደ ኢልካ ኣብቲ ፊዚካል አፒራንስ ኣብ ህይወቱ ምዝራብ እዛ የድልየናን እዩ ምክንያቱ ከምዚ መሓሩ ዝብሎ ጓደኛ ሲታ ማለን የብለህ ስማ ሓውኻ ክጽረፍ ከሎ ሲና ዓይልካ ስማ whosoever he is or she is ንሰብ ብመልክዑ ብጉልበቱ ብጥዕኖ ምዝራብ ወይ ብትውሉድ ምዝራብ ናይ ድኹም ፖለቲካ እዩ ናይ ሰነፋ ስንፍና ናይ እርግማን ዘምጽእ ኣካይዳ መንገዲ ጥራይ
تزي كوين جنا صمدو دا أما حجي مع استجميرو لحركن ريا خوينا صمدو حجي كونه تجميرو it has been forever and ever أمونغو زقلته حبرة سبات أمونغو حزب تجراين أمونغو حزب إيرتران that's why for example كابزوم أجازيان زبهالو مكساس انتاي يبلوها كصوع خلو نو نحنا تقمتي مسوم كوينا اينا تعاوثنا already صوع نيرم مالتي ازوم تجراي تسعل دبرو منكساس ماتيم كاب سدت كاني already تجراي تسعل كا خويلوم يم سلاز already they were calling for صمدو انتاوينا دالنا محجي اقديمو كقبلو صنيحم حجي نو عيفالاين دلنا خبلو اوكي بوحدو سماوي معبل بزمرحو منقسقاس مستግራይ ተጻሚድካ መስራሕ አቀዲሙ ነሪ እቲ ትግራይ ትስዕር ዝበሃል ዝነበረ ካብ ክሳድ ንላዕሊ ዲዳ እሞ ወይስ ንገለ ረብሓተ ተረኽቦ ድዮም ትግራይ ትስዕር ያ ዝብሉ ነይሮም እሶም ይኹኑ ዋላ ዞም አጋዝያን እናድብሉ ዋላ ካልእ ሓይልታት ነቲ ምስትግራይ ሓቢርና ክንሰርሕ ድበሃል ዝነበረ ሕጂ ተሓይሉ ዘለዎ ኩሉ ዝውንን ማለት ፓወር ኣብ ስልጣን ዘሎ ብዓቢኡ ንሕና ንጽመድ ይብል ኣሎ so why don't we support for this idea net መንግስት ምድጋፍ አይኮነን ነቲ ቅዱስ ነገር ንወዞ ነት ሕማቅ ነገር ካ ንቃወሞ ኮሚክ ኾን ደለዎ ነው ቡ ስለዚ መጽሐጂ ንቅበለልና ካብቲ the very basic መትከል ሒዞሞ ዝጸንሑ ሓቢርና ምስትግራይ ንስራሕ ዝብል ካው ምህዳም it is nonsense ما قديمو ክጽመድ ዝሓሰበ ዳሞታ ሆይኒ ሕጂ ከሃድም እቲ ጽምዶ ዳ ማዓስ በወገን ኤርትራን ትግራይን ጥራይ ከሆይኑ መንግስት ኢትዮጵያውን እኮ መደመር ኢሉ ነውሕ ክሰርሐሉ ቀላሲኡ ፖሊሲ ገይሩ አቀሚጥዎ እዩ እቲ ሀቢብቲ መጽሐፉን ኮነ አቢ መደመር ያ ትብል አቢ አሕመድ ዕለት ሓደ ስልጣን ክመጽ ከሎ ኢትዮጵያ ዩናይት ገይረ ክገጻ እንኮላይ ኤርትራ ስለ ዝበሎ መይሆ ዝብሉ ነይሮም ኦኬ ስለዚ እዚ ኮንሰፕት ኦፍ ጽምዶ ካብ ነውሕ ጸኒሑ ናይ ገሊኦም ፋር ዝኸደ ክሳብ ዩኒቲ ሚስ ኢትዮጵያ ዝሓትት ነዙውን ብዙሓት ተቃዋምቲ ናይ መንግስቲ ኤርትራ ና ዝብሉ ነው ኢሳያስ አፈወርቂ ዋንዴ ሚስ ኢትዮጵያ ክሑሰና ይደልዩ ገለገለ መራሕቲ ናይ ኢትዮጵያውን ኢሳያስውን ይደልዩ ኢልካ ክሳዕ ከምዝውን ሓቅነት ኣለዎ ዲ ኮንስፒራሲ ቲዮሪ ዲ we never know ግና ከምዝ ክዝረቡ ንሰምዕ ነርና ኢና ቤዚክሊ ንዛረቡ ዘለና ጽምዶ ብሁሉ ይጽዋዕ ምዃኑ ንፈልጥ ኢና ግና ምስ መን ይትጽምዶ ምስ ትግራይ እንታይ መልክዕ ዘሎ ኣብ ትግራይ ጽምዶ ክበሃል ከሎ ክሳብ ዓባይ ትግራይ ዝደልዩ ሓይልታቱን ኣለው ኣብ ኢትዮጵያ ካኒ ብዓባይታ ኤርትራ ዝብሉለው በወገን ኤርትራ ካ ጽምዶ ዝብል ንረብ ኩሎም ረረብሖም ሓልዮም ጽምዶ ኢሎም ጸዊዖም ኣለው ሶ ኩሉ ኤርትራዊ ነዚ ጽምዶ ጻውዒት ንረብሑኡ ብዝጠቅም መንገዲ ዘይስለፈሉ ምኽንያት ኣይራኣየካን ነቲ ኢንተርናል ፖለቲክስ ከመይ ጌርካ ሶርት ትገብሮ ነቲ ኤክስተርናል ፖለቲክስ ከመይ ጌርካ ሶርት ትገብሮ ክንፈላሊ ኣለና ጥራይ ባቃ ዚኖ ኩዕሎ ይዘሎ ዓብ ጉዳይ ቅድሜኻ ተገቲሩ ከሎ ነው ቅድም ኣነ ከም ዝገብር ኢልካ ሞ ኦኬ ክትገብር ትኽእል ኢኻ ግና ዘላ 30 years ከም ጌርካ እንታይ ፍረ ኣምጺኻ ካብ ህዝብ ክፋልን ነንሕድካ ምትፍናንን እንታይ ኣባይታ ጥብ ዝበለት ነገር ኣላ እዚ ትሕሰቡ ይኮንካ ንሰብ ትብሎ ግን ብጸላያ ይብሎ ብፈታው ይብሎ ሓደ ቅዱስ ሐሳብ ወይ ከኣኒ ክንረብሐሉ ክንጠውዮ ንኽእል ነዚ ኣብዚኣ ክንሰርሕ ንኽእል ኢና ዝብል ሐሳብ ክመጽ ከሎ ክስራሕ ተመካሪ ሶ ከም ዝዝበልኮ እዛ መደመር ትብል መጽሐፉ ናይ አቢኮ ቤዚክሊ ጽም ላይ አትጽውዕ ደላ ካሊ ኣለው አዲ የብላ እዚ ዝተገልጸ ካብ ኮነ ተሓቂ ንምንታይ ኣወል ስዒድ ምስውፊ ኣብዚ እዋን ሰማያዊ ማዕበል ዝመርሖ ዘሎ ንዕኡ ብህልኽ ገጠሞ ባዕሉ ፊከ ከመሪሕነት ንምንታይ ምቅራብ ምዝጽምዞ ዘይፈቀዱ ኮምፕሊትሊ አጌንስ ናይ ዝጽምዶ ድኾዶ ኣለው ኖ ሲ ፖለቲካል አጀንዳ አለው ኢልካ ከተረድነት ሕብረተሰብ ምጽዓር will it help okay እንድሕር ኮይኑ ነዚ ጽምዶ ዝመልክዑስ ብኸመይም ክወዝዎ ደልዩ ንሕና እቲ ጀኒን ጽምዶ ንሕና ኢና እዚ ግን ትክክለኛ ጽምዶ ይኮነን ሶ መን ይኽስማዕ እቲ ኣፓወር ዘሎ ዶ ወይስ ጋና ተሓደ ሓደ ንሓደ ከፍርሶ ጥራይ ምጽዓር ኣድካሚ ነቲ ህዝቢ ክሳዕ ማዓሲ ኾሙ ክየድ ምክንያቱ ኩሉ ግዜ ኣብ ናሃና ንሪኦ ብላክ ኤንድ ዋይት በቃ ተሓደ ነቲ ሓደ ክሰብሮ ጥራይ ብሙሉእ ሓይሉ ይድጽዕር ኦኬ will it help እጠቅም ተኾይኑ ጽቡቕ ነይሩ ግን ኣብ ማእኸል እቲ ሳዕሪ እዩ ዝጉዳእ my way or no way ዛ ዓይነቱ ኣካይዳ ክሳዕ ማዓሲ ክየድ የስርሕ ዲኸ ብወገን ኣካይድ ጽምዶ
ክቀርብ ዘሎ ንሰማያዊ ባንዴራ ደገፍቲ ገፊሕ ዕድላት እዩ ዘለዎም ንምንታይ ከም አርእስቲ ነዛ ሰማያዊ ባንዴራ አምጪኦም ዘይዛረቡላ ዘለው ኣብ ጽምዶ እኮ ብዛዕባ ዛ ሰማያዊ ባንዴራ ኦኬ ኢትስ ናህና ኩለን ኮናትና ኢሎም ንምንታይ ነቲ ባይታ ዘይፈጥሩሎም ምክንያቱ ምስተም መርሕቲ ናይቲ ሰማያዊ ማዕበል ጥራይ አይኮነን ፋይቲንግ ደሎ ወይ ነቲ ሰማያዊ ባንዴራ ድዒሎም ደሎ ሙሱ ይኮነን ኮንፍሊክት ተፈጢሩ ደሎ ናይ ኢንተረስት ባስ ተፈጢሩ ደሎ እሳተውን ንብዙሓት ብኮንፊዥን ይመርሕዮም ብወገን ናይ ጽምዶ ከምኡ ብኮንፊዥን ዝመርሕ ኣሎ ብወገን ናይ ተቃዋምቱን ብኮንፊዥን ብምድንጋር ዝመርሕ ኣሎ ብቅንዕና ከዓ ንዝኸይድ ኣሎ ስለዚ ነቶም ተደናጊሮም ደለው ክትከስፎም ንምንታይ ዘይጽዓር ብዛዕባ ዛ ሰማያዊ ባንዴራ ተቃዋምቲ ኢና ባህልቲ ሒዞማ ሆ ክብሉ ከለው ንምንታይ እዩ እቲ ብወገን ጽምዶ ተሲዩ ዘሎ ብዛዕባ ታም ባንዴራ ዘይዛረብ what is the reason we have to identify this ርግጽ እዩ ብዛዕባ ዛ ባንዴራ መንግስቲ ኤርትራ ሰዓታ ኣኺላ ኩለን ናትናየን ኢሎም መደብ ከም ዝገብሩ ፍሉጥ ምንም ዘካትዕ የለ one day ኣብ ሜድያ መጽኦም እኳ ደኣ ደረፍቲ ክመጽዎም ነቲ ታሪኽ ዝትርኹ ክመጽኦም ኣዝዩ ሰሚዕና ዘይነበርና ታሪኽ ከማን ክፍርፍሩ ለዓል ኣብዚ ንሪኦ እቲ ኣጀንዳ ክኸውን ዘለዎ ኣነ ብዝሃብኩኩም ደኣ ኣምበር ዘዝኸፈትኩሞ ኣርእስቲ ዓብ ጉዳይ ገይረ ክዛረበሉ ኣይደልን እዩ ከስምዕ ዝኽእል ባርትራ ስምዓና ዝኽእል ንምንታይ መንግስቲ ኤርትራ ወይ ካቶም ደገፍቲ ናይ ጽምዶ ሕጂ ብዛዕባ ፈልም ብዛዕባ ሰማያዊት ባንዴራ ዘይዛረቡ እቲ መልሲ ንጹር እዩ ኣብ ዝኾነ ሰዓት ኣብቲ ሊደርሺፕ ዘሎ ኣብ ዝኾነ ዓለም እስኻ ዘዝሃብካዮ ግድንዑ ከመይን ኣጀንዳ ገይሩ ክዛረብ ተኾይኑ እስኻ ኢኻ ትዝውሮ ዘለኻ ከምኡ ሓስብ ኽእል እዩ ብዓይኒ መራሕቲ ክርአ ከሎ እዚ ግብረ መልሲ ኣዚኻ ክትጽበዮ ትኽእል ኢኻ ክሳብ ታሓታቲ ንታሓታቲ ስጋኣት ዘይኮነ ግዜ ሳቶም ኦኬ ተዛሪቦም ይተርፉ ክብሉኻ ክእሉ እዮም ክሳዕ እስኻ ድምፅኻ በርቲዑ ከተስክኦ ትጅምር ተዳ ድምፅኻ በርቲዑ ተዘይ መጺኻዮ ንስልጣን ይኹን ንኻሊእ ነገራቱ እንድሕር ከተስክኦ ዘይክኢልካ ዘረባት ጥራይ ኮይኑ ይተርፍ why should he answer for you ንምንታይ ክምልሰልካ you don't deserve ዝብለካ ዘሎ ናተይ ክብሪ ኣይግባኣካኒ ይብለካ ኣሎ እዚ ኸዓኒ ኣብ ከም ኢሳያስ አፈወርቂ ጥራይ ደይኮኑ ኣብ ብዙሓት ሊደርሺፕ ኳሊቲ ዘለዎም ሰባት ክትሪኦ ትኽእል ኢኻ ክሳብ እቲ ሓቂ ነቲ ተሓታቲ ስጋኣት ትኸውን they just sleep ነገርና ተመጽያ ግና ብኣዝዩ ዘደንቕ ክብርታት ዝሓዘሉ ታሪኽ ተገይሩ ሰማያዊ ባንዴራ ናትና እዩ ተባሂሉ ክዝየመሉን ክዝረበሉን ክርአ እዩ ይትረፍ ሰማያዊ ባንዴራ ኣብ መንጎ ኤርትራን ኢትዮጵያን ክንደይ ላሕ ተባሂሉ ከማን ኣብ ዝደለይዎ ሰዓት ዝደለይዎ ክብሉ ኩሎም ይረኣዩ ነይሮም ንሕዋቲና ምስ ኣምሓሩ ሕዋቲና ኢልና ምስ ኢትዮጵያ ሕዋቲና ኢልና ምስ ተጋሩኹም ኢልና whatsoever ቅድም ትባላዕ ሽዑኻ ደይ ተዋሊድና ኢኻ ትብል ኩሉ መምጽኢ ደርፊ መጥፊ ደርፊ ትኸውን ኢኻ ሶ እዛ ሰማያዊት ባንዴራ ግዳ ብዓባያ ናትካ ዝነበረት ስለዚ መልሲ ከይተዋህቦ ብኡ ክነብር ኢልካ ኣይትጸበ ኩላትካ እንታይ ዳ ዋን ዴይ ብዛዕባ ዛ ሰማያዊ ባንዴራ መልሲ ክወሃብ እቲ ጉዳይ እሱ ክኸውን የብሉን እቲ ዘሕዝን ሰማያዊ ባንዴራን ቀያሕ ባንዴራን ከም ሕቆን ከብድና ኮይኖም ኣብ ዝኸዱሉ ግዜያት ዝኽፈል ኩሉ መድያዊ ዋጋ እዩ ሕማቕ ትዕድልቲ እዩ ክሳዕ እቲ መልሲ ዝመጽእ ክሳዕ እቲ ኦፊሻሊ ብዛዕባ ሰማያዊ ባንዴራ መግለጺ ብመንግስቲ ኤርትራ ወይ ብደገፍቲ ጽምዶ ዝመጽእ ኣብ መንጎ ዝብላዕ ኮንፊዝድ ኮይኑ ብክልቲኡ ወገን ነንሕዱ ክሳዕ ህይወት ምሕላፍ ዝረኣናዮ እሱ ጥራይ ዘንብዐካ ወይላ ኣደ ወይላ ቤተሰብ ካሊእ ድቅስ ህይወቱ መርሕ ጎሊሑ ክርአ ዝግብኦ ነገራት ክሕተቱ ዝግብኦም ነገራት ብሰንኪ ጽምዶን ሰማያዊ ባንዴራን ተሸፊኖም ሰባት ንሓደሩ ኣብ ምትፍናን ምርሕሓቕ ይርከቡ ክሕተቱ ዝግብኦም ዓበይቲ ጉዳያት ኣለዉ ንዑ ገዲፉ ሰብ ግን ኣበይ ድጽመት ዘሎ ማለቲ ኣብ እዚኣ ባንዴራ ኣብዚኣ ባንዴራ ኣብ ዕንክሊል ትብል ክሕተቱ ዝግብኦም ዓበይቲ ጉዳያት ኣለዉ ጽምዶ ከምቲ ቅዱስ ሽሙ ንዑ ብዝምጥን ሓይለ ቃላት ኢዱ ክዝርግሕ ሰማያዊ ባንዴራ ድማ ካብ በተን ሓደ ክልተ ኣብ መራኸቢ ብዙሓን መመጽአን ሰማያዊ ባንዴራ ተጎሊበን ዘዕልላ ዝስዕስዓ ትምህርቲ ዓለውን ከም ዘይጸገባ ዘፍልጣ ሰባት ወፂኡ ቡሱላት ጉዳያት ብብርቱዕ ድኻምን ጻዕርን መለለዮም ክገብሩን ይምከር ኣብ ሰዓት ዝንሪኦ ዘለና ግን በቃ ሓንቲ መጽያ በቃ ቅርጸ ይራእዩ ንድያ ትብለካ ደላ በቃ ትስዕስዕ ባንዴራ ጌራ እንታይ ማለት እዩ what is the message
كزروبو زغبوم عبيت ጉዳያት ናይቲ ሕብረተሰብ ክመጽ ዝግብኦ ዳንበር ሓንቲ ባቃ ንባዕላ 12 ክፍሊ ዘይወደት ቆሪሳ ዘይትምሳሕ ኣብ ወይካ ኣብ ሶሻል ትነብር ክዳን ተኸዲና ስለ ሰዓሰዓት what does it mean is this politics እዝሪቲ ፖለቲካ ካብዚ ወጻእ ግን ባንዴራ ተጎልቢብካ ደርፊ ወልዕኻ ቅምጽምጽ አካላት ቅርጽኻ ምርኣይ ዘሰልቹን ነቶም በሐቂ ሕቶኦም ከቅርቡ ዝኽሉ ዓባ አንቃፍ አካይዳ እዩ ዓበይቲ ኮለዎም ኣብ ተቃምቲ ኹና ብደገፍቲ በደል ከይኮነ ሰብ በሐሳብ ክፈላለ ግን ኣሰቂልካ ብልኽዶ ተሰቂልካ በቃ ኣነ ካባኻ በዝሕ ኣነ ከምዚ ኣለዋን እዚአን ዘይረብሓ ደቂ ኣንስትዮ ምፂኻ ሆ ከተብለን no it should not be ክቡር ሓሳብ ሒዝካ ምስ ትመጽእ ጥራይኻ ክትዕወት ትኽእል ብውሑድ ግና ኣካየድቲ ናይ ሰማያዊ ማዕበል ትብዓት ወሲዶም ነዚ ፍረ ዘይሂብ ሳዕስዒት መሳሊ ነገራት ኩኑኑን ትብዓት ዝሓትት ኣብ ጉዳይ ጽምዶ እትሕማቁን ጽቡቁን ከቅርቡን ናይ ምቅራብ ድሌት ከም ዘለዎም ክጽውዑን ልዕልማንም ግዜ ይጠልቦም ኣሎ ተዘይ ኮይኑ ግን በቃ ምስዕሳዕ ጥራይ በቃ ናተይ በዝሕ ግሩፕ በቃ ሓሙሽ ዋልድ እልፍ ትሩፋታት ኣኻኺብካ ወላ ሓደ ኸሊን ገሊን ከማ ናብ ኤውሮፓ ወረቀት ዘይረኸባ ንዕን ስለ ዘሳዕስዕኻ it doesn't help እቲ ብጠቅም በቃ ንሕና እዚ መልከት ነቲ መልእኽትኻ ነቲ ወጻይ ትብሎ ንዕኢኻ ኩሉ ግዜ ቮካል ክትከውን ዘለካ ቁጥሩ ብዙሓቲና ስለ ዝበልካ ይኮነን ሓቂ ሓደ ይኹን ክልተ ይኹን it doesn't matter ሓደ ክብደል ከሎ ኩሉ ከም ተበደለይ ሓደ ፍትሕ ረክ ከለኹም ኩሉ ፍትሕ ከም ዝረኸበይ ካብዚ ወጪኻ ግን ኣብ ዕንክሊ ነቲ ሕብረተሰብ ምጽማድ ሕማቂ በወገን አካየድቲ ጽምዶ ድማ ጉዳይ ሰማያዊ ማዕበል ዘይኮነ ጉዳይ ሰማያዊት ባንዴራ ትኸርዑላን ትሕቦንላ ይኹሞ ገለኽቱብና እላቦ ከነሰብሎ ዘለና እዛ ባንዴራ እዚኣ ርግጽ እዩ እቶም ኣብ ጽምዶ ዘለው ወይቲ መንግስቲ ኤርትራውን ነዛ ባንዴራ እዚኣ ይኸርዓላን ሕበነላን ምዃኑ ምንም ሕቶ እዩ ኣብዚ ኩሉ ንርድኦ ዘለና ሰማያዊ ባንዴራን ሰማያዊ ማዕበልን ድበሃል ምንቅሳስ በበይኒ ሰማያዊ ባንዴራ ናይቲ ህዝቢ ኤርትራ ኣብ ሰዓቱ ኣኺሉ ኻኒ no this is not a big issue ኢሉ በሓንቲ ሰንተንስ ከዓጾ ምዃኑ ርግጸኛታት ኢና ግና እቲ ኣብ መንጎ ዝኽፈል ዘሎ ናይዞም ክልተ አካላት እቲ ወገን ኣብ ስልጣን ዘሎን እቲ ኣብ ስደት ኮይኑ አንጻር እቲ ዘሎ ስርዓት ዝቃለስ ዘሎን ናይዚኦም ባእሲ ኣብ መንጎ ሕብረተሰብ ጉዳይ ስለ ዘሎ ደባሰና ኣይንድለ እሱኢና ንብል ልክዕዩ ክትፋቀር ተደሊኻ ኩሉ ነገር ንመፋቀሪ ክትጥቀመሉ ኣይጽግመካኒ ይትረፍ ሰማያዊት ባንዴራ ናትካ ዝኾነት ሞኻ ስፔሻሊ ኣወል ስዒት ሂስቶሪካሊ ነዛ ባንዴራ እዚኣ ሒዝዋ ዝመጽእ እቲ ቃልሲ ኤርትራ ኣጀማምሩ ብመን ምዃኑ ኩላትና ንፈልጦ ኢና ኢስላሚክ ሙቭመንት እዩ ነይሩ ምንም ዝካሓድ ሕብብ ዘልየ ጉዳይ ኣይኮነን ኦኬ ስለዚ በዛ ባንዴራ እዚኣ ሲ ኣወል ስዒት ነዚኣ ደይ ትዛረበላ ምኽንያት ከማን የለን ዘሰክፍ ኣይኮነን እዚ ዲቪዥንስ ኣይኮነን ጽሊ ተደሊኻ እንከሙ ዝኾነ ነገር መባእስ ክትገብሮ ትኽእል ኢኻ ኩሉ ነገር መጻሊ ክኸውን ይኽእል እዩ ኣፍካ ክፈት ኣፍካይ ትኽፈት ብዘይ ይገድስ ጽልን ዘለየ ሰብ ኤቭሪቲንግ ነገርካ ክደልየካ ክእል እዩ ፍቕርን ዘለየኻ ንኹሉ ክደልየካ ክእል እዩ እዛ ባንዴራ እዚኣ ኻኒ ካብ ንዓና ነንሕድሕድና ከተጻልአና ከተፋቅረና ነዚ ሕብረተሰብ ትቐልል ትዘሕዝን ሕማቅ ኣጋጣሚ ናይ ታሪኽ ኮይኑ ንዓ ኣልዒሎም ንህዝቢ ከፋፊሎም ኣለው ግን መንግስትኻ ክእርሞን ተደልዩ ኣዝዩ ቀሊል ነይሩ ግን ኣይደልየ ድዩ ምናልባት ኣብ ርጽም ንዘለዉ ሓይልታት እዚ ንረብሕኡ ክጥቀመሉ ክእል እዩ መደምደምቲ ነዛ ባንዴራ እዚኣ ብምልዓሎም ባዕሎም ኣብ እግሮም ጢት ከም ዝሃሮም እዮም ኮይኖም ነቲ ማዕበል ሰማያዊ ኢሎም ሆ ዘበልዎ ማለት እዩ እዚ ባንዴራ ክለዓል ኣይነበሮን ኦኬ ካብ ተለዓለ ግን መንግስቲ ንኣድቫንቴጅ ገይርዎ ኣሎ ምንም ዝሕባ ኣይብሉን and ኣዚስ ናይ ጽምዶ መድረኽ ኣብዚ ናይ ጽምዶ መድረኽ ኩለን ናትና ኣይንሞኒ በወገን ጽምዶ ነዚ ነገር መቀራረቡ ክትጥቀሙሉ ይምከር ሰላሙ ዓሉ